Run! Run! سلام ቤተሰብ ሎሚ ዝኸውን ፊልም ሒዝና ኣለኹም መፂና ኣለና ናይ ድኻምና ክፍል ሰብስክራይብ ስለ ዝኾነ ድማ ቪድዮና ላይክን ቻናልና ሰብስክራይብን ምግባር ኣይትረስዑ ታሪኽና እንትጅምር ከይትነብረላ ኣሸጋሪት ዝኾነት በርክ ትበሃል ደሴት ቫይኪንጋትን ድራጎናትን ንዘመናትና ተኣላለሹ ጸኒሖም እዮም ናይ በርክ ነበርቲ ዝኾኑ ቫይኪንጋት ነቶም ድራጎናት ንምጥፋእ ይፍትኑ ኣብታ ደሴት ካብ ዝነብሩ እቲ ሓደ ሄካብ ዝበሃል ወዲ የላልየና እቲ ናይ ድራጎን ቀታሊ ዝኾነ ናይ በርክ ኣመሓዳሪ ኣቦኡ እንትኸውን ሄካብ ድማ ብኣንጻሩ ብጣዕሚ ፈራሕ ወዲ እዩ ሎሚ እውን ከም ዝተለመደ ነቲ መንደሮም ንምዝራው ድራጎናት ጥቃዓት ይፍጽምሎም ካብ ኩሎም ድራጎናት እውን እቲ መፍርሒ ንዕኡ ርእዮም ዝሃድምውን ናይቲ ፊሩ ዝበሃል ድራጎን ዘለዎ መጥቃዕቲ ኩሉ ግዜ እዮም ዝፈርሕዎ ኣብቲ ሰላም ዘይብሉ ናይ ድራጎን ጥቃዓት ናይቲ ጎሳ መራሕስተዩ ናይቲ ፊሩ ዝበሃል ድራጎን ተተራእዩ ብቕልጥፍ ንክዛረብዎ ይነግሮም ካብቶም ቫይኪንጋት ማእኸል ኩሉ ሰብ ብፅሒቱ እንትዋፃእ ሄካብ ዝበሃል ግን ሚስቲ ናይቲ ሰፈር ጦር መሳርሒ ውዕል ይግበር ሓደገኛ ናይ ድራጎን ቀታሊ ንምዃን ተፈልዩ እዩ ዝስልጥን ነይሩ ሄካብ እውን ኣቦኡ ከም ደፋር ከም ዝርድኦ ስለ ዝተገንዘበ ሚስ ሓያል ድራጎን ንምግጣን ይውስን እቲ ድራጎን ዝፍለይ ድማ ከምቶም ካልኦት እንስሳት ብዘይ ምስራቁን ኩሉ ሰብ እውን ብዙሕ ግዜ ስለ ዘይርአ እዩ ኣብቲ ባእሲ ማእኸል ኣቦኡ ንሄካብ ንወዱ ንከይንቀሳቐሳ ጠንቂቕዎ ዋላ ተኸደ ሄካብ ግን ማንም ዘይደፍሮ ናይቲ ፊሩ ድራጎን ብባዕሉ ዝሰርሖ መሳርሒ ብምድላው ናብ ሰማይ ምርኣይ ይጅምር ከም ዕድል ኮይኑ ድማ እቲ ዝሰርሖ መሳርሒ ንናይቲ ፊሩ ይወቕዖ ሄካብ ብታሕጓስና ዘለለና ሃለወ ብድሕሪት ሓደ ዓብዪ ድራጎን ይመጾ ህይወቱ ንምድሓን ናብቲ መንደር እንትጎይውን ኣቦኡ መጺኡ ካብቲ ድራጎን የድሕኖ ሽዑ እቶም ድራጎን እቲ ዝዘረፍዎ ሒዞም ናብ ጸልማት ይኣትዉ ካብቲ ኩነታት ብድሕሪኡ ሄካብ ናብ ኣቦኡ ብምጽጋዕ ፊሩ ከም ዝወቕዖ ዋላ ተነገሮ ኣቦኡ ግን ክሰምዖ ኣይከኣለን ሄካብ ተስፋ ብዘይ ምቑራጽ እቲ ድራጎን ንምርኣይ ናይ ጸልማት ዝጥቀም ከም ዝነበረ ተኪሱ እውን ከም ዝወቕዖን ይዛረቦ ኣቦኡ እውን ምንም ከይሰምዑ ናብ ገዛን ከኣቱ ይእዝዞ ናይ መንደር ሰብ ብምእካብ ድማ እቶም ድራጎናት ከጥፍእዎም ከም ዘለዎም ይዘርህ ናብቶም ናይ ድራጎናት መንበሪ ምኻድ ከም ዘለዎምን መርከቦም እውን ምድላው ከም ዘለዎምን ይዛረቦ ኣብቲ ዝቐጽል እስተዩ ንመሰልጠኒ ዝኸውን ግዜ ስለ ዘይህልዎ ንጎበር እቶም መንእሰይ ንከሰልጥኖም ይእዝዞ ብጽባሕትኡ ሄካብ ነቲ ዝቐተሎ ድራጎን ንምርካብ ናብቲ ጫካ ይኣቱ ኣብቲ ዝኸደ መንገዲታት እውን ዘይተቃጸለ ቦታ ይረክብ እቲ ዓሰርና ተኸተለ እንትኸይድ እቲ ፊሩ ዝበሃል ድራጎን ብመጻወዲኡ ተታሒዙ ይረኽቡ ሄካብ ብታሕጓስ ናብቲ ድራጎን ተጸጊዑ ንምቕታል ኻርእዮ የውፅእ እሞ እቲ ድራጎን እውን ከይሃድም ካብ ምሕሳብ ወፃኢ ብልውህንኡ ደቂስ ንምሞ ዓይኑ ብልውህና ይሽፍኖ ሄካብ እውን ስለ ዝሓዘነ ንዕኡ ካብ ምቕታል ኣንጻሩ እቲ መጻወድያ ይፈትሖ ሽዑ እቲ ድራጎን ምስ ተፈትሐ ካብቲ ዝተውነሉ ዝነበረ ተመሊሱ ንሄካብ ኣፈራሪሑ ናብ ሰማይ ንምንፋር ይፍትን ግን ከዓ ክነፍር ስለ ዘይከኣለ ናብቲ ጸድፊ ይኣቱ ምሸት ሄካብ ናብ ገዝኡ ምስ ተመለሰ ኣቦኡ ይረኽቦሙ ድራጎን ምቕታል ከም ዘይኽእል ስለ ዝፈለጠ እሱ እውን ኣብ ሓሳቡ ተስማዕምዑ ድራጎን ምቕታል ከም ዘይኽእል ይዛረቦ ግን ከዓ ኣቦኡ ናብ ናይ ቀደም ሓሳቡ ተመሊሱ ድራጎን ንምቕታል ክስልጥን ከም ዘለዎ ይዛረቦ እቲ ስልጠና ምስ ተጀመረ እውን ኩሎም ናብቲ መሰልጠኒ ይኣትዉ ሄካብ ናብቲ ስልጠና ምስ መጸ እውን እቶም ሰልጠንቲ ይሕጭጭሉ ነበሩ ናይቲ ስልጠና ሓላፊ ዝተውሃበ ጎበር ናይ ፈተና ኣሸናፊ ኣብቲ መንደር ነባሪ ናይ ድራጎን ቀታሊ ክብሪ ክረክብ እዩ ይብሎም እሞ ሚስቶም ዝገጥምዎም ድራጎናት ሽም ብምዝርዛር ከይትመሃርዎም ኢኹም ናበለ ስልጠነኦም ይጅምሩ እቶም ሰለስተ መንእሰይ እንትሰዓሩ ሄካብ ካብቲ ፊልምያ ይሕባ ኩሎም ሓደ ብሓደ ምስ ወደቑ ኣብቲ ፈተና ሓያል ዝነበረ ኣስትሪል ጥራሕ እያ ነይራ እቲ ትምህርቶም እውን ዕድል ተረኺቡ ማንም ድራጎን ከም ዝቐትሉ ንምርኣይ እዩ ነይሩ ሄካብ እውን እቲ ዕድል ምስ ረኸበ ንምንታይ ከም ዘይቐተሎ ብምሕሳብ ናብቲ ድራጎን ዝወደቐ ቦታ ይኸይድ ናይቲ ፊሩ እውን ካብቲ ዝኣተወ ንምምላእ ሄካብ ካብቲ ዝወደቐ እውን ንምንፋር ናኸልከሎ እዩ ሄካብ ሽዑ ኣብ ወረቐት ምሳሊ ይጅምር እቲ ድራጎን እውን ኣብ ጭርኡ ከም ተጎደየ እስተውዕል
ሚሸት ናብቲ መንደር እንትምለስ ጎበር ስለ እቲ ፈተና ዝነበረ ናተዘረበ ሄካፕ ይረኽቦም እሞ ንኹሉ ድራጎን ዘጻውድሉ መጽሓፍ እውን ይህቦም። እቲ መጽሓፍ ተቐቢሉ እንትኸይድ እውን ሄካፕ ናብ ኣስትሬል ብምጽጋዕ ኣብ ቀረባ እዋን እዚ ዝተምሃሮን ዝረአዮን ነገር ሓደ ከም ዘይኾነን ካብቶም ድራጎናት ዝረኣይዎ ምርዳእ ዘይተተሓሓዘ ክኸውን ስለ ዝኽእል እሶም እውን ካባና ንታሕቲ ክኾኑ ይኽእሉ እዮም ይብላ። ሽዑ ምሸት ኩሎም ምስ ደቀሱ ሄካፕ ናይቲ ድራጎን መጽሓፍ ምንባብ ይጅምር። ንኹሎም ናረኣየ ኩሉ ገጽ ንኣለሸነ ኣለወ። ኣብቲ ናይቲ ፍዮሪ ዝረኸቦ ገጽ ይበጽሕ። ግን ከዓ እቲ መጽሓፍ ልክዕ ከም ካልኦት ሙሉእ ሓበሬታ ኣይነበሮን። ብኻሊእ ወገን ድማ ናይቶም ድራጎናት መንበሪ ንምርካብ ጉዕዞ ንሪአ ኣለና። ኣብቲ ቦታ ምስ በጽሑ እውን ብዘይተጸበይዎ ድራጎናት ሓይሊ መጥቃዕቲ ይፍጸመሎም። ድሕሪ ሰዓታት እውን ሄካፕ ምስ ካልኦት ስልጠና ብምዃን ናይቲ ፍዮሪ ሓበሬታ ስለ ዝረኸበ ንጎበር ይሓቶ። ጎበር እውን ናይቲ ፍዮሪ ዋላ ሓደ ሰብ ርኢዎ ከም ዘይፈልጥ ይነግሮ። ሽዑ መዓልቲ ሄካፕ ናብቲ ዝወደቐ ናይቲ ፍዮሪ ዘይብላዕ ሕዝሊ ይኸይድ። እቲ ድራጎን ከይፈትሐ እውን እቲ ኻራ እናረኣየ ይሽንድዮ እሞ እቲ ዘምጽኣሉ ዓሳ የቕርበሉ። ሄካፕ ሽዑ ነቲ ድራጎን ትዝለ ዝብል ሽም የውፅኣሉ እሞ ትዝለ እቲ ዓሳ ምስ በልዐ እቲ ፍርቂ ቀንስን ሄካፕ ንክበልዕ ይሰደሉ። ሽዑ ምስሒ ምስ በልዐ ናብቲ ዝነበረ ቦታ ይኸይድ እሞ እቲ ቦታ ብሓዊ ብምማቕ ኣብኡ ይድቅስ። ሄካፕ ኣብቲ ሓሸዋ እናሰኣለ እናሃለወ ሃንደበት ትዝለ መጺኡ ንሄካፕ ብድሕሪት ይርእዮ። ሄካፕ ምንቅስቓስ እናገበረ ካብ ጸንሐ ትዝላ እውን ዕንፀይቲ ብምምጻእ ከምቲ ሄካፕ ዝጸሓፎ ይጽሕፍ። ብናይ ትዝለ ጸባይ ዝተገረመ ሄካፕ ለሚድዎ ምዃኑ ንምፍላጥ ብፍርሒ ገጹ እናመለሰ ኢዱ ናብቲ ድራጎን ኣፉ ይህቦ። ትዝለ እውን ርእሱ ናድነነ ፍትወቱ ይቕበሎ። ምሸት ናብ ካምፑ ምስ ተመለሰ ጎበር ነቶም ተምሃሮ ስለ ናይ ጦር ታሪክና ነገሮም ጸንሐ። ሓደ ድራጎን ብቐሊሉ ምቕታል ተደልዮም ክንፉ ክቖርጽዎ ከም ዘለዎም የምህሮም። ሽዑ ሄካፕ ነቲ ድራጎን ንምድሓን ከም ዘለዎ ይግንዘብ። ክነፍር ዘይከኣለ ትዝለ ንምሕዋይ ናብ ስራሕ ቦትኡ ብምኻድ ንናይ ትዝለ ዝተወቕዐ ንምዕራይ እናሰርሐ ይሓድር። ብጽባሕቲ እውን እቲ ዝሰርሖ ጭራ ሒዙሉ ይኸይድ። እቲ ድራጎን ዘምጽኣሉ ዓሳ እናተመገበ እናሃለወ ኢል ዝበሃል ዓሳ ርእዩ ይጽየፍ እሞ ሄካፕ እውን እቲ ዝሰርሖ ጭራ ብምሓዝ ኣብ ጭርኡ ይዕርዮ። እቲ ድራጎን እውን ብታሕጓስ ተላዒሉ ምንፋር ይጅምር። ካሊእ መዓልቲ እቶም መንእሰይ ምስ ክልተ ድራጎን ምስልጣን ይጅምሩ። ኣብቲ ፈተና ዝተኻእሎም ዋላ ይፈትኑ ነቶም ድራጎን ናብ ቦቶም ክመልስዎም ኣይከኣሉን። እቲ ዝገርም ነገር ግን ነቶም ድራጎን ናብ ቦቶም ዝመልሶም ሄካፕ እዩ ነይሩ። ምኽንያቱ እውን ትዝለ ናይቲ ኤል ዝበሃል ዓሳ ይጽየፎ ስለ ዝነበረ እሱ እዩ ሒዙሎም ኸይዱ። ተርእየሞ እውን ስለ ዝጽየፍዎ ኣብ ክዳኑ እዩ ሒዙሎም ኸይዱ። ኩሎም እውን በቲ ሄካፕ ዝገበሮ ነገር ይግረሙ። ሄካፕ እውን ናብ ትዝለ ብምኻድ ኣብ ልዕሊ ድራጎን ምብራር ይለማመድ። ኣንዲርሊን ናብ ዝተባሃለ ቦታ ምስ በጽሑ እውን እቶም ኣብኡ ዘለዉ ዕምበባታት ንድራጎን ሕማቕ ከም ዝኾነ የረድኦ። ኣብቲ ዝቕጽል ፈተና ድሞ እቲ ሓድሽ ነገር ዝረኸቦ ተጠቒሙ ቤቲ ዝሓዘ ዕምበባ ነቲ ፈተና ይሓልፍ። ብእውን ቤቲ ፈተና ነጥቢ ይወሃቦም እሞ ካሊእ መዓልቲ ሄካፕ ካሊእ መድነቕቲ ናይ ድራጎን ባህሪ ይግንዘብ። እቶም ድራጎን እንትሕሰዩ ደቃስ ከም ዝወስዶም ይግንዘብ። ካሊእ መዓልቲ ናብ ፈተና ይኸይድ እሞ በቲ ነገር እውን ይሳኻዐሉ። ኩሉ ባህርያቶም ስለ ዝፈለጠ ድሞ ኣብቲ ፈተና ዓብዪ ውፅኢት የመዝግብ። ካብቶም ተምሃሮ እውን እናኸበረ ይመጽእ። ኣስትሬል እውን ምስ ሄካፕ ምጽናዕ ትጅምር። ካብ መዓልቲ ናብ መዓልቲ እውን ናብቱ ዝለናኸደ ኩሉ ነገር ምጽናዕ ይጅምር። ሓደ መዓልቲ ናይ ፀሓይ ምብራቕ ነቶም ድራጎን ከም ዝሐጉሶም ብምግንዛቡ ኣብቲ ስልጠና ብዘይ ምንም ጻዕሪ ነታ ንእሽተን ድራጎን ናብ ገዛ ይመልሳ። ምንም ከይተጠቐመ ነቶም ድራጎናት ብምግዝእ እውን እቶም ሰባት ይግረሙ። ኣስትሬል እውን እቲ ዝሳኽዐሉ ነሕረቓ ይመጽእ። ሓደ መዓልቲ እውን መፅረቢኣ ናብ ዛፍ ናሸንደወ ሃንደበት ንሄካፕ ትርእዮ። ተኸቲላቶ ንምኻድ ዋላ ትፈትን። ሄካፕ ንእቲ ዝለ ዝሰርሖ መቆጻጸሪ ንምፍታን እዩ ኸይዱ። ድሕሪ ብዙሕ ጻዕሪ እውን ንእቲ ዝለ ዝቆጻጸረሉ ነገር ይሰርሕ። እቶም ነበርቲ እውን ብጽባሕቲኡ ናብቶም ድራጎናት መንበሪ ይኸዱ እሞ እቶም ድራጎናት ብስቕታ እንትቕበልዎም ብጣዕሚ ይግረሙ። ንክቕስቅስዎም ድማ ብእሳተ ጎመራ ዝተመልአ መውቃዕ ይጅምሩ። እቶም ጎበታት ምስ ተቐደዱ እቶም ድራጎናት ብፍርሒ ምንፋር ይጅምሩ። ትዝለ ብድሕሪቱ ተኣሲሩ
እንታይ ከም ዝመጽእ ስለ ተገንዘበ ካብቲ ዝተኣተረ ንምፍታሕ ይፍትን ንኹሎም ድራጎናት ዝቆጻጸር ዝነበረ ዓብዪ ኣራዊት በቲ እሳተ ጎመራ ሓዊ ፈንቂሉ ይወፅእ ንናይ ቪኪንጎ መርከባት ምቅጻል እንትጅምር እቶም ሰባት እውን ነቲ ዓብዪ ድራጎን ምውቃዕ ይጅምሩ ንኹሎም ገዲፉ ንዝትክወቕዖ እንትጽጋ ሄካፕን ጉጅልኡን ነቲ ዓብዪ ድራጎን ምውንጃብ ይጅምሩ እስተዩ ክወድውን ሚስቶም መንእሰይ ድራጎን ናበረረ እንትርኢ በቲ ዝረኣየ ይግረም ሄካፕ ናብቲ ዝለ ንምኻድ ዘይተኣሰረሉ ንምፍታሕ ዋላ ይፈትን ዘይተኣሰረሉ ገና ከይፈትሐ እታ ጀልባ ነቲ ዝልሕዛ ናብቲ ባሕሪ ተኣቱ ንኢከድሕኑ ናብ ውሽጢ ኣትዩ ነትን ሸንሸል ንምፍታሕ እንትፍትን ስቴክ ናብ ባሕሪ ብምእታው ንሄካፕ ምስ ኣውፅአ ነቲ ድራጎን ተመሊሱ ይፈትሖ ትዝለውን ተኸቲልዎ ይወፅእ ሄካፕ ነፃ ወፂኡ ምስ ረኣየ ግዜ ከየጥፍአ ናብ ፊልምያ ይኣቱ ኣብ ሰማይ እውን ምስቲ ዓብዪ ድራጎን ምፍላም ይጅምሩ ኣብቲ ልዕሊ ግመና በረሮ ድማ እቲ ተኸቲልዎም ዝበርር ድራጎን ኣብ ክንፊ ምውቃዕ ይጅምሩ እቲ ድራጎን ተመሊሱ እንተጥቅዖም እቲ ናይቲ ዝለ ዝተዓረየ ጭራ ይቃጸል ነቲ ዓብዪ ድራጎን ንምቕታል ድሞ ብቕልጥፍ ንቁልቁል ምንፋር ይጅምሩ እቲ ድራጎን እውን በቲ ናይ ክብደቱ መጠን ከምቲ ናቶም ቐልጣፈ ይኽተሎም ኣብ መወዳእታ ሰዓት ድሞ ሄካፕን ትዝልን ተመሊሶም ናብ ሰማይ እንትበሩ ብሓዊ ዝተበልዐ ክንፊ ከድሕነ ስለ ዘይከኣለ ዓብዪ ድራጎን ናብ መሬት ይኣቱ እሱ ምስ ወደቐ እውን ንሄካፕን ትዝለን ብመንፈሪኡ ሒዝዎም ይወድእ ሄካፕ ናወደቐ ዝረኣያ ብኡ ኣለሻ ምስ ጀመረ ኣብቲ ቦታ ነቲ ዝቖሰለ ትዝለ ይረኺብዎ እቶም ሰባት ብስምባደ እንትእከቡ ትዝለውን ኣብ መንፈሪኡ ዝሓብኦ ሄካፕ የርእዮም ንሄካፕ ናድሓነ ዝረኣዩ ሰባት እውን ብተሓጓስ ምጥራዕ ይጅምሩ ድሕሪ መዓልታት ሄካፕ ካብ መደቀሲኡ ምስ ተስአ ትዝለ ኣብ ጎኒ ይረኽቦ ካብ ዓራቱ ምትሰዋላ ተፈተነ ኣብቲ ውግእ ሓደ እግሪ ምስኣኑ ባምቡላ እግሪ ከም ዝተገጠመሉ እውን የስተውዕል ዋላ ሓደ እግሪ ተሰኣነ ግን ህይወቱ ምህላው ዓብዪ ስለ ዝኾነ ንእቱ ዝለ ተደጊፉ ናብ ደገ እንትወፅእ እቲ በሪ ምስ ከፈተ እውን ኣብቲ ከባቢ እቶም ህዝብን ድራጎናትን ብሰላም ናነበሩ እንትርኢ እቲ ፊልም እውን ኣብዚ ይውዳእ ቪድዮና ዝፈተኹሞ ድሞ ንቻናልና ሳብስክራይብን ንቪድዮና ላይክን ምግባር ኣይትረስዑ